አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹን። ከምኡውን ነታርህርህት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። 23 መጋቢት ንዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወርሓዊ በዓል ቅዱስ ጊዮርጊስ ሊቀ ሰማዕት እዩ። ብሰላም ኣብጽሓና ዝተባረኸን ዝተቐደሰን ብሩኽ መዓልቲ ድማ ይግበረልና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ዳንኤል ነቢይ ማለት ሓላፍያት ወይ ከዓ ሓሊፉ ዝተሰወረ ምስጢር እዩ። መጻእያት ማለት ድማ ገና ንመጻኢ ዝኸውን ዝፈልጥ ሰብ ማለት እዩ። ሃብተ ትንቢት ናይ እግዚአብሔር ናይ ባህሪ ገንዘቡ ክኸውን ከሎ ንሱ ንዝፈተዎ ድማ ብጸጋ ይህቦም። እዚኦም ካብ ጎይታ ሃብተ ትንቢት ዝተውሃቦም ኣቦታትናን ኣዴታትናን ቅዱሳን ነቢያት ብምባል ይፍለጡ ነበሩ። በረኸቶም ይሕደረና። ዘመነ ነቢያት ተባሂሉ ዝፍለጥ ኣብ ብሉይ ኪዳን እንተኾነ ክሳብ ምጽኣት ጸግኡ እግዚአብሔር ንዝፈቐደሎም ኣይከልኦምን እዩ። ኣብ ማእከል ሐዋርያት በዓል ቅዱስ አጋቦስ ዝኣመሰሉ ነቢያት ነበሩ። ሐዋርያ ምዕራፍ 11 ፍቕዲ 27 ቅዱሳን ነቢያት ካብ እግዚአብሔር እናተላኣኹ ሰብ ምስ ፈጣሪኡ ንኽዕረቕ ድማ ይመኽሩን ይግስጹን ነበሩ። ካብቲ ጽቡቕ ሃይማኖቶምን ንጽህናኦምን ዝተለዓለ ንእግዚአብሔር ብዝተፈላለየ ኣርአያን ኣምሳልን ርእዮሞ እዮም። እስመ በአጽንሖ መንፈስ ርእይዎ ነቢያት ለእግዚአብሔር ወተናጸሩ ገጸ በገጽ ከም ዝበለ ኣባ ሕርያቆስ ኣብ ቅዳሴ ማርያም ናይ ብዙሓት ነቢያት ፍጻሚኦም መከራ ምቕባል እዩ ዝነበረ። ሓቂ ስለ ተዛረቡ ገሊኦም ብእሳት ገሊኦም ብሰይፊ ገሊኦም እውን ብመጋዝ ተፈቲኖም እዮም። ካልኦት ናብ ኣናብስቲ ዝተሰንደው እውን ኣለዉ። እቶም ዝተረፉ ከዓ ብእምኒ እናተወቕዑ እናተሃርሙ ነበሩ። ስለዚ ከዓ መከረኦም ንቤተ ክርስቲያን መሰረት ተባሃለ። ወይታ ከዓ ንደቂ መዛሙርቱ ካልኦት ደኸሙ፣ ንስኻትኩም ብድኻሞም ኣተኹም ኢሉ ናይ ነቢያት መከራ ተዛረበ። ምዕራፍ ዮሐንስ ምዕራፍ 4 ፍቕዲ 36 ነቢያት ንጎይታናን ኣምላኽናን መድሓኒናን ኢየሱስ ክርስቶስን ነዲኡ ድንግል ማርያምን ንምርኣይ ብዙሕ ጸዓሩ ደለዩውን። ብዙሓት ነቢያትን ጻድቃንን ንስኹም እትርእይዎ ክርእዩ ደለዩ ከም ዝበለ ጎይታ ኣብ ወንጌሉ ማቴዎስ ምዕራፍ 13 ፍቕዲ 16 ጴጥሮስ ምዕራፍ 1-10 ሎሚ ግን ኣብ ሰማያት ጸጋ በዚሕሎም ክብሪ ተዋሂብዎም ብኽብርን ብደስታን ይገብሩ ኣለዉ። ቅዱሳን ነቢያት ብቐንዲ 15 ኣበው ነቢያት እዮም። ብ4 ዓበይቲ ነቢያት እውን ኣለዉ። 12 ደቂቀ ነቢያት እውን ኣለዉ። ካልኣን ነቢያትን ተባሂሎም ከዓ ኣብ 4 ዝኽፈሉ ኣለዉ። እዚኦም ክንሪኦም ከለና ከዓ 15 ኣበው ነቢያት ዝበሃሉ እዚኦም እዮም። አቦና ቅዱስ አዳም፣ አቦና ቅዱስ ሴት፣ አቦና ቅዱስ ሄኖስ፣ አቦና ቅዱስ ቃይናን፣ አቦና ቅዱስ መላልኤል፣
ቅዱስ አቦና ቅዱስ ያሬድ፣ አቦና ቅዱስ ሄኖክ፣ አቦና ቅዱስ ማትሳላ፣ አቦና ቅዱስ ላሜህ፣ አቦና ቅዱስ ኖህ፣ አቦና ቅዱስ አብርሃም፣ አቦና ቅዱስ ይስሐቅ፣ አቦና ቅዱስ ያዕቆብ፣ አቦና ቅዱስ ሙሴን፣ አቦና ቅዱስ ሳሙኤልን እዮም። እዚኦም 15 ነቢያት እዮም። እቶም 4 ነቢያት ዓበይቲ ድማ ቅዱስ ኤልያስ፣ ልዑለ ቃል፣ ቅዱስ ኤርምያስ፣ ቅዱስ ሕዝቅኤል፣ ቅዱስ ዳንኤል ይበሃሉ። እቶም 12 ደቂቀ ነቢያት ድማ እዚኦም እዮም። ቅዱስ ሆሴዕ፣ አሞጽ፣ ቅዱስ ሚክያስ፣ ቅዱስ ዮናስ፣ ቅዱስ ናሆም፣ ቅዱስ አብድዩ፣ ቅዱስ ሶፎንያስ፣ ቅዱስ ሐጌ፣ ቅዱስ ኢዩኤል፣ ቅዱስ ዕንባቆም፣ ቅዱስ ዘካርያስን፣ ቅዱስ ሚልክያስን እዮም። ካልኣን ነቢያት ዝበሃሉ ከዓ እዚኦም እዮም። በዓል ኢያሱ፣ ቅዱስ ሶምሶን፣ ቅዱስ ይፍታሄ፣ ቅዱስ ገዴዎን፣ ቅዱስ ዳዊት፣ ቅዱስ ሰሎሞን፣ ቅዱስ ኤልያስን፣ ቅዱስ ኤልሳዕን ካልኦትን እዮም። በረኸተ ምሕደረና ነቢያት ብኸተማ እውን ይከፋፈሉ እዮም። ናይ ይሁዳ ኢየሩሳሌም፣ ናይ ሰማርያ ድማ እስራኤልን፣ ናይ ባቢሎን ኣብ ግዜ ምርኮ ተባሂሎም ይጽውዑ። ብዘመን ኣከፋፋል ድማ ካብ ኣዳም ክሳብ ዮሴፍ ናይ ዘመነ ኣበው ነቢያት፣ ካብ ሊቀ ነቢያት ሙሴ ክሳብ ነቢ ሳሙኤል ናይ ዘመነ መሳፍንቲ ነቢያት፣ ካብ ቅዱስ ዳዊት ክሳብ ዘሩባቤል ዘለዉ ድማ ናይ ዘመነ ነገሥቲ ነቢያት፣ ካብ ናይ ዘሩባቤል ሞት ክሳብ መጥምቀ ዮሃንስ ዘለዉ ድማ ናይ ዘመነ ካህናት ነቢያት ይበሃሉ። ስለ ቅዱሳን ነቢያት ብውሕዱ እዚ ካበልና ናብ ናይ ዕለቱ በዓል ንመለስ። በረኸተ ምሕደረና ናይ እግዚአብሔር ነቢይ ቅዱስ ዳንኤል ቅድመ ልደተ ክርስቶስ 600 ዓመታት ኣከባቢ ካብ ዘርኢ ናይ ይሁዳ ነገሥታት ተወልደ። ገና ብህፃንነቱ ግን ናቡከደነጾር ንኢየሩሳሌም ኣቃጺሉ ነቶም ህዝቢ ማሪኹ ናብ ባቢሎን ከውርዶም ከሎ ምስኦም ወረደ። ካብ ህፃንነቱ ጀሚሩ ብፍቕሪ ኣምላኹ ዝተኣስረ ነበረ። ምስ 3 ብፀቱ አናንያን፣ አዛርያን፣ ሚሳኤልን ጸሎትን ጾምን የዘውትር ነበረ። ኣብ ዘመኑ ከዓ ከምኡ ዝበለ መተርጉመ ሕልሚ ስለ ዘይነበረ ንወገናቱ ሞገሶም ነበረ። ንሓያል ንጉስ ናቡከደነጾር ወሲኽካ ናይ ባቢሎንን ናይ ፋርስን ነገስታት ይኽብርዎን ይፈትውዎን ነበሩ። ቅዱስ ዳንኤል ብጥበብን ብሃይማኖትን ንናይ ኣህዛብ ኣማልኽቲ ሰዓሮም። ኣህዛብ ብተንኰል ናብ ውሽጢ ናይ ኣናብስቲ ጉድጓድ እኳ እንተኣእተውዎ እግዚአብሔር ግን ናይ ኣናብስቲ ኣፍ ዓፀወሉ። ንዕንባቆም ኣምፂኡ ድማ መገቦ። ቅዱስ ዳንኤል ናይ ብሉይ ኪዳን አቡቀለምሲስ ይበሃል ነበረ። ስለ ናይ ጎይታና ናይ ምድሓን ስራሕን ስለ ዳግም ምጽኣቱን ብግልፂ ተዛሪቡ እዩ። ሓረግ ትንቢቱ ድማ 12 ምዕራፍ እዩ። ዓብይ ነቢይን ጻድቅን ቅዱስ ዳንኤል እስራኤል ናብ ሃገሮም ክምለሱ ከለዉ ምስኦም ኣይተመልሰን። ታይዳ ንልዕሊ 70 ዓመታት ብጸጋ ትንቢት ነበሩ ነቢሩ ኣብኡ ኣብ ውሽጢ ባቢሎን ዓረፈ። ፈጣሪ ኣምላኽና ካብ በረኸቱ ንኹላትና ይዓድለና ኣሜን። በዚ ዕለት ኩፋኣት ኣይሁድ ንናይ ክብሪ በዓል ቤት ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ክቐትልዎ ኣብ ቤት ቀያፋ ተመኸሩ። ርህሩህ ኣምላኽና ካብ ኩፋኣት መኸርቲ ድማ ይሰውረና። መጋቢት 23 ዝኽበሩ ዓመታዊ ናይ ቅዱሳን በዓላት ድማ እዚኦም እዮም። ነቢይ እግዚአብሔር ቅዱስ ዳንኤል ናይ ስሙ ትርጓሜ እግዚአብሔር ፈራድ እዩ ማለት እዩ። ወርሓዊ በዓላት ድማ ልበ ኣምላኽ ቅዱስ ዳዊት፣ ቅዱስ ጊዮርጊስ ሊቀ ሰማዕታት፣ ቅዱስ ሰሎሞን ንጉሰ እስራኤል፣ አባ ጢሞቴዎስ ገዳማዊ፣ አባ ሳሙኤል፣ አባ ስምዖን፣ አባ ገብርኤል። አሜን። በረኸቶም ይሕደረና ብጸለቶም ብተረዳእነቶም ብስግዳኖም ብኩሉ ንውዓቶምን ተጋድሎኦምን ድማ መድኃኔ ዓለም ይቕር ይበለና አሜን። ዝነጠበ ዝጎደለ ቃል ኮነ ዜማ በአፈ ቅዱሳን ትጓን መላእክት ታረመልኝ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን